ሰላም ክቡራት ተኸታተልቲ ኣብ ዘለኹሞ ሰላም ጥዕና ፍቕሪ ሓጎስ ክህልወኩም እናተመንኹ ሎሚ ቀጻሊ ትምህርትና ክንመሃር ኢና ሓቢርና ንመሃር ሓቢርና ድማ ንዕብብ ደጊመ ሰላም ምክትታል ኣዞ ነምበር ኣይን ክንቀጽል ኢና ንሎም መዓል ፀወታና ኸ ብዛዕባ ንሽት ኦዳ ካይን ማለት እዩ ሕጂ ከምቲ ኩሉ ግዜ ንብሎ ክልተ ሓሳት ኣለኒ የብለይን ኢልና ክንዛረብ ከለና እንትንቆምሉ ኣዝዩ ኣገዳሲ ስለ ዝኾነ ኣለኒ የብለይን ኣለዋ እናልና ስለ ንዛረብ ኣዝዩ ኣገዳሲ ፀወታ እዚ ማለት እዩ ካልእ ነገረ መንገደይ ሳብስክራይብ ዝገበርኩም ኣዝዩ እናመስገንኩም ተተባብዑን ዘለኹም ተዘይገበርኩም ከዓ ላይክ ሳብስክራይብ ሼር ተታኢልኒ ከዓ ደስ ምበለኒ ምክንያቱ ንስኻትኩም ላይክ ተታኢልኩሞ ብዙሓት ሰባት ስለ ዝርእይዎ ማለት እዩ ኣልዞ ኣብዚኣ እንተዛልና ሕጂ ማይነታ አንተ ሃታሽ ክንዲ ማለት ታንተ ማለት ሓትኖይ ማለት እዩ ዲ ታንተ ስለ ዝኾነ ማይነ ንብላልና ፖሰሲቭ ማለት እዩ ሓትኖይ ንብላልና ሕጂ ዳይነ ሓትኖኻ ዳይነ ታንተ ሓትኖኻ ዛይነ ታንተ ሓትኑ ክንብል ንኽእልና ማለት እዩ ሕጂ ማይነ ታንተ ሃዳሽ ክንዲ ዘላታ ክንዲ ኣርቲክል ሃዳሽ ስለ ትወስድ ኣብዚኣ ሕጂ እንታይ ናብል ማለት እዩ ካይን ስለምንታይ ታ ኪን ኣርቲክል ኣይንሰል ስለ ዘላ ማለት ሲንጉላር ስለ ዘላ ኣይን ንብል ማለት እዩ ኣይን ክልልና ኣብ ብሽትምቲ ኣርቲክል ማለት እዩ ኣብ ብሽትምቲ ኣርቲክል ከዓ ናብታይ ትኸውን ናበይ ካይን ትኸውን ማለት እዩ ሓቱነይ ቆልዓ የብላን ምባል ማለት እዩ ኣነ ቆልዓ የብለይን ክብል ተዛ ኮይነ ኢሽ ሃበ ካይን ኪንድ ብል ኢሽ ሃበ ካይን ኪንድ ከዓ ይብል ማለት እዩ ንባይሽ ብል ተዛ ናብነት ሰላም ሃት ኢለኻ ሰላም ሃት ካይን ኪንድ ታማይነታንት ዘለኻ ሰላም ምፂና ሰላም ሃት ካይን ኪንድ ፍናን ሃት ካይን ኪንድ ክንብል ንኽእልና ማለት እዩ ተኪና ክንዛረብ ንኽእልና ማለት እዩ ሃብቲ ኣብ ሃት ካይን ኪንድ ማለት እዩ ጥራሕበይ ዝፈላለ ማለት እዩ እንጂ ንሕና የብልና ንቅልዑን ክተልናኻ ቢርሃብን ካይን ኪንድ ከዓ ክንብል ንኽእል ማለት እዩ ኣዞ ንቀፅል ኢና መታንቲ ቪድዮ ከይነውሕ ክገልፆ ስለብለ ክዘል ስቴፋኖስ ቢኮም ታሽቶ ማለት እዩ ሱስ ቢኮም ጆብ ተልና ሕጂ ከም ስራሕ መፅኡ ኣይነን ጆብ ተዳይልና ቢኮም ኣይነን ጆብ ተልና ሓደ ስራሕ መፅኡ ወላ ማለት እዩ ስራሕ ኣይመፅኡን ቢኮም ማለት ከም ሓደ ስራሕ ክመፅካ እንከሎ ስራሕ ክትረክብ ከለካ ማለት እዩ ጆብ ኣርቲክልናቱ ስራሕ ማለት እዩ ቢኮም ማለት ምምፃእ ማለት እዩ ከምዚ ኤርሃልተን ማለት እዩ ኣብዞ እንደን ሕጂ ታ ኣርቲክል ዴር ተወስደ ኮይና ኣብ እምሽትም ኣርቲክል ክኾን ከለካ ካይነን ይኹን ማለት እዩ ስቴፋኖስ ንኣብነት ኢሽ ቢኮመ ካይነን ጆብ ስራሕ ኣይመፅን ማለት እዩ ሰላም ቢኮም ካይነን ጆብ ካን ማለት እዩ ሳንያ ትሪንክ ዳሽ ኣልኮል ትብለለካ እዚ ኣልኮል ከዓ ሓንቲ ፈሳሲ ዝኩል ንፈልጦ ንኽእልና ትሪንክ ትብለለካ ትሪንከን ማለት እዩ ምስታይ ማለት እዩ ትሪንከ ቫሰር ናምተልና ሕጂ ቫሰርስ ኣልዞ እንደን እንታይ ትኸውን ሕጂ ኣርቲክልና ዴርያ ትኸውን ዴር ተዳ ኮይና ከዓኒ ናብ እምብሽትምቲ ኣርቲክል ክኾን ከለካ እንታይ ትኸውን ማለት ዴር ዝነበረ ከዓ ናምታይ ይኸውን ኣይነ ንኸውን ኣብ እምብሽትምቲ ኣርቲክል ተኮይኑ ከዓ ኣይነ ንኸውን ማለት እዩ ካብ ኔጋቲቭ ኣርቲክል ተዳ ኮይኑ ከዓ ካይነን ንኸውን ማለት እዩ ካይነን ኣዞ ኔክስት ፍራው ማየር ሃዳሽ ሳይት ሕጂ ፍራው ማየር ሃዳሽ ሳይት ለና ፍራው ማየር ሃት ሳይት ለና ሕጂ ንኣብነት ኢሽ ሃበ ሳይት ተዳይለ ኢሽ ሃበ ሳይት ግዜ ለን ተዳይለ ኣልዞ እንደነን ሰላም ሃት ሳይት ተዳይለካ ሰላም ግዜ ኣለዋ ፍናን ሃት ሳይት ተዳይለካ ፍናን ግዜ ኣለዋ ግዜ የብላን ክብል ተዳ ኮይነት ፍራው ማየር ማለት ስም ሰብ እዩ ንኣብነት ፍራው ሰላም ሃት ካይነ ሳይት ከዓ ማለት እታ ሳይት ኣርቲክልና ዲ ስለተወስድ ማለት እዩ ዲ ስለተወስድ ካይነ ይብል ማለት እዩ انت الان كم لك عملت انا كذا رقم كله شهابه كاينه سايت تايله اوكي فراو سلام هات كاينه سايت كاملتي فراو فنان هات كاينه سايت كا يبل مات سلازي كاينه تكون سلامتا كاينه تكون بدلنا تا ارتيكلنا تا سايت ديات وسد سلازي كاينه تكون مات ابزي كان ام ريستورانت جبت استاش بلاس بدلاتا بلاس ارتيكلنا ديرات وسمات او ابزي ريستورانت بيت مغبي ቦታ ያለን ክቷልና አሁን ክንበልዕ ከና በሓደ ሹዕ ቦታ ኩርሰ ተዘየለ ኢምሮ ሰራንት ኪፕትስ ካይነን ፕላትስ ምክንያቱ ታ ፕላትስ ኣርቲክል ዴራ ትወስድ ዴራ ኣርቲክል ከዓ ካይነን ትኹን ማለት እዩ ካይነን ትኹን ልምሃ ዘላትና ታ ኣርቲክል ታ ፕላትስ ዴር ስለተወስድ ማለት እዩ እንቀፅል ኢና እዚኣ ወላ ሓንቲ ከም ዓይነት ወላ ሓንቲ የብላን ኢም ካፈ ትብላለታ ካፈ ስለምንታይ ኢም ኮይና ዘላታ ኢም ምናልባት ብዛዕባ ካልእ ትምህርቲ ክንወስድ ማለት እዩ ኢም ዳስ ኢና ንብል ዳስ ሬስቶራንት ዳስ ካፍን ማለት እዩ ሕጂ ዳስ ማለት እዩ ዳስ ኢም ፕሉስ ታም ኢም ፕሉስ ታዳስ ተቢላ ኻኒ ናብ
ኣብ ዳቲቭ ክትከውን ከላ ሽዑ ዎ ክኾን ኣሎ ዎ ምስ ኮነ ከዓ ናብይ ምዃን ኣሎ ምናልባት ብዛዕባ ሓንኪ ዝብለ ትምህርቲ ስለ ዝኾነ ካብ ባህል ትሕሶ መፀኩም እየ እታ ግን ንእግረ መንገዲ ግን እታ ኢም ትብል ዘላ ካብታ ኣብ ዳቲቭ ምስ ኮነት ዳስ ዘሎ ናብ ደይ ምኸውን ኢን ከዓ ኮይና ካብታ ኢ ወሲዶም ካብታ ከዓ ኤም ወሲዶም ኢም ረስቶራንት ኢም ካፈ ክኾን ማለት እዩ እዚኣ እውን ልክዕ ማለት እዩ ካይነ ናትኩል ምክንያቱ እታ ፕላትስ ተመሳሳሊ ስለዝኾን ማለት እዩ ኣብዚኣ ካ ቶማስ ትሪንክታሽ ኣልኮል ትብላ እዚኣ እውን ዓንተ ወይል ኢና ነርና ካይነን ትኹም ማለት እዩ ምክንያቱ ሕጂ ኣይሰትኒ ንሱስ ኣይሰትኒ ንኣብነት እሽትሪንከ ካይነን ኣልኮል ኣነ ትሪንክ ኣልኮል ኣይሰትኒ ይኽእል ትኾነ እሽትሪንከ ካይነን ኣልኮል እሽትሪንከ ኣልኮል ኣነ ሰትየ ዝኾነ እሽትሪንከ ኣልኮል ትክልታ ካይነን ዘይብላ ማለት እዩ እሳ ኣነ ኣይሰትኒ ኣልኮል ክሉ ተኾይና እሽትሪንከ ካይነን ኣልኮል እሽትሪንከ ንሽቲ ኣልኮል ዘይኮነስ ካይነን ኣልኮል ስለምንታይ ንሽቲ ንብል ስለምንታይ ንሽቲ ንብል እቲ ኣልኮል ኖመን ስለ ዝኾነ ማለት እዩ ኖመን ተዳ ኮይኑ ከዓ ካይነን ንጥቀም ማለት እዩ እቲ ኔጌቲቭ ኣርቲክልና ንጥቀም ታሽ ንሽቲ ትጥቀመላ ግን ምስ በርቢ ጥራሕ ማለት እዩ ስለዚ ካይነን ካኣትኾን ማለት እዩ ኣብዚኣ ከዓ እንተ ኣስተውዒልና ከኒ ኬንስ ዱ ዲዘን ማን ዳሽ ትብላ ሕጂ ኬንስ ዱ ዲዘን ማን ነሰባይ ትፈልጦ ዲኻ ኢልና ንሓት ማለት እዩ ኬንስ ዱ ዲዘን ማን ነሰባይ ትፈልጦ ዲኻ ኢለ ሓት ማለት እዩ እንተዳ ንሽቲ ወይ ካይነን ተወሲኸ ኣለኻ ኬንስ ዱ ዲዘን ማን ንሽቲ ተዳለኸ ነሰባይ ትፈልጦን ኢኻ ማለት እዩ ይሓት ኣለኹ ነሰባይ ትፈልጦን ኢኻ ኣይትፈልጦን ኢኻ ብለሉ ማለት ኣይትፈልጦን ኢኻ በዓሉ ንሽቲ ኢለ ኣለኹ ንሽቲስ ኣይፋለኹን ኣሎ ማለት ስለዚ ንምንታይ ንሽቲ ኣብዛ ተኣትመላ ዝኾነ ነገር ስለ ዘይብሉ ቨርቢ ብድሕሪኡ ስለ ዘይብሉ ኖመን ስለ ዘይብሉ ማለት እዩ ንሽቲ ትኹም ማለት እዩ ንሽቲ ስለምንታይ ተን ካይነን ግን ምስ ኣርቲክል ጥራሕ ምስ ኖመን ጥራሕ እዩ ዝኸይድ ማለት እዩ ስለዚ ኣብዚኣ ኸኒ ቪያ ብራኸን ዳሽ ሂልፈ ትብላላ ሓገዝ ዘሊና ኣለና ትምትኾና ቪያ ብራኸን ሂልፈ እንተዳልና ሓገዝ ዘሊና ኣለና ሓገዝ ኣይደለና ንክብል ተዳ ኮይንኻ ቪር ብራኸን ካይነ ሄልፈ ምክንያቱ ሂልፈ ኣርቲክልና ዲ ስለ ትወስድ ማለት እዩ ካይነ ከዓ ንብል ማለት እዩ ኣዞ ናይ ሞታ ታሕቶና ድማ ቶማስ ፌር ዳሽ ጉድ ኣውቶ ትብላላ ቶማስ ፅቡቕ እዩ ዝብል ንኣብነት እሽፋረ ጉድ ኣውቶ እሽፋረ ጉድ ኣውቶ ተለ ፅቡቕ ዝዝውር እሽፋረ ማለት ፅቡቕ ኣውቶ ዝዝውር እንተዳይለ እሽፋረ ጉድ ኣውቶ ተለ ፅቡቕ ዝዝውር ቶማስ ፌር ጉድ ኣውቶ እንተይደለ ቶማስ ፅቡቕ እዩ ዝዝውር ቶማስ ፅቡቕ ኣይዝውር ንኽእል ተኾይነ ግን ቶማስ ፌር ዳሽ ኣብዚኣ ንእሽተይ ምናልባት ንእሽተይ መብርህክብ ተዳ ኮይነ እዚኣ ሕጂ እንታይ ኣብ ጉድ እዚኣ ኣጀክቲቭ እያ ኣጀክቲቭ እንተዳ ኮይኑ ከዓ ምስ ኣጀክቲቭ ዝኸይድ ከዓ እንታይ ናየርና ንእሽተይ ዝኸይድ ካይን ኣይከይኒ ካይን ዝኸይድ ምስ እንታይ ተባሂሉ ምስ ኖመን ጥራሕ እዩ ዝኸይድ ስለዚ ቶማስ ፌር ንሽቲ ጉድ ኣውቶ ካ ንብል ማለት እዩ ሕጂ እዚኣ እቲ ኣውቶ ትብል ዘላ ኣርቲክል ናታ ካይና ትወስድ ካይን ስለ ትወስድ ንሕና ሕጂ ኣብዚ ካይን ክንብላ ይንኽእልኒ ኢና ቶማስ ፌር ካይን ጉድ ኣውቶ ኣይንብልና እንታይ ዳኒ ነዚኣ እንታይ ንገብራ ንሽት ንገብራ ኣብዚኣ ቶማስ ፌር ንሽት ጉድ ኣውቶ ንሱ ፅቡቕ ዘዊሩ ኣይክእልኒ ንብል ማለት እዩ ክቡራት ተኸታተልቲ ናይ ሎሚ ዝነበረት ንዚኣ ትመስል ነራ ጠቂማትኩም ትኩም ካ ተስፋ ይገብር ናብ ቀፃሊ ብካልእ ተሰብ ዝመፃኩም ድማ ሰላም ቀኒ ንዘይፈለጡ ኣሕዋትና ወገናትና ካሸር ምባርካ ተሓባብሩና ሳብስክራይብ ዘይገበርኩም ሳብስክራይብ ግበሩ ሰላም ቀኒ